حراي تمليسنا لنا مبار حجي صالح حجل تيا كندي أرستنا زيا مالتيو تعدنا واحد جزء نعها كهبكا سخا أنت أتبل حجراوي أقول قلت قبل سخاس لازنا بركايو زي حجراوي أقول قلت نبلو ووجود ده وجود على ما نيروا من البات سخا خزر زرويخا نايحبو على ما نيروا ووج على ما نيروا ده ووج على ما نيروا مبار أتي وجود أتدي وجود علاماتاتو بمنصر هجراوي كبرتات نزخت قلت أنا حكا مس منصر هجراوي سنيتن من البات أنا في ظالم الله حراي إتا مس هنسات هجر مزيان التححيسكا هجراوي أقل قلت أتي جود ويكا وج على مونتاي نيرو دي وج على مونتاي نيرو أتدي وج على موخه شتو وعيدو دبل نابها خيل تفضل صالح. اوكي شكرا استاذ. هو هجراوي أقلقلوت كم تخلو إرتراوز فلتو بأواج قطر 8 كلتن شحن 995 أب أواج زوردن علاماتات الله إذن علاماتات زين نهزب تنقراين تنوجات علاماتات. اوكي حجي شدشت علاماتات الله بأوج تحنتي حيال ناي مكلخال عامي مهناز تبليا تاخال ايتي ناي قراصنتن حبون تاريخ معقابن ناب حديش ولدو مستغغارن تبليا تاسال سيتي نقحون صعرنيان ديسيبلين زلو ولدو هانيسكا ناب هاغراو داغ مهنصا مستاف رابعيتي حيال هجراو قطبا مهناز حامشيت دما أكالاوي كإلاون أكالاون منسيات نا إرترا مهناز تاشات شيت دما تحت هجراو سمعتات أليخا حادنت ناي محيال زبلين حجي زين علاماتات زين تتكبيران دين زبل حتو كنملس انت دعوينا تقداميتي حنت بحنت غيريننا حيال ناي مكلخال عمي اللوادو إرترا لومي أنا أنت يا زبل حيال ناي مكلخال عمود الله هاجر ناتا مريت نعسر عامت مخا حقاو مريت نعسر عامت أب تحت مجزأتي زنبر حيال ناي مكلخال عمود الله هاجر كوم وترأي فلتني زخونه يكون هاجر حيل انت اللو مريتو لولا ونتو ومخا ببيت فردي زتأوجلو بزي وعلى الحدر مريتي يزون إرترا مريتا لولا ونتا أب تحتي إثيوبيا حمد الله كلاتنا نفلتينا مالتي قداميتي حيال ناي مكل خال هجر بناطع بزي تخفلي سراويت أي سرحني أب علم إذن حيالات ناي مكل خال عمز الله ونهجرات نزيجاتاتن كفيلا متاعي ناي أبالتن أو حسن حيال ناي مكل خال عمق فتراخ إلى الله سلازي إرترا بتناي international standard ناي سراويت عمسب إتز تحتون كبهالي كالي سلازي إذا أي كونتن مالتيو أي وقعتن كم علامة نتصورن بروهن متعايز اللو ولدو تراحيو كم أبال ناي حيال مكل خال كوين خجل زخل كمزي زموصو عينت كمزي صبيه برهان زيري اب قدميو ولا زخونه برهان زيري دق زبل علمات زري ولدو حيال ناي مكلخال اعمي كلو اي كلنيو كالايتي ناي قراطنتن حبون تاريخ ناب حديش ولدو مسغار تبليا حجي زيا صبوق انديو ساحل سراح زنبر قياتات اب ولدو تم حلالفو صبوقي صقم ግን ኣሎ ኣብ መንጎ እቲ ተቀባላይን ኣብ መንጎ እቲ ዘቀብልን ዘይምርድ ኣሎ ነቲ ሓዲሽ ወለዶ እንዳ ኣዋረትካ ንዑኡ ከም ዘይረብሕ ንዑኡ ኣብቲ ሳሒል ስለ ዘይተሳተፈ ከምዚ ትሕትና ክስምዖ ከምዚ ገለ ዝጎደለ ዓይነት ወለዶ ክስምዖ ከምኡ እንዳረገጽካ
ቆራጽነትን ታሪኽን ክሰጋገር ኣይክእልን እዩ ስለዚ እቲ ምርድዳ ኣብ መንጎ እቲ ዋርሳይን ይከኣሎን ዝብልዎ ንሳቶም እቲ ዋርሳይ እቲ ሓድሽ ወለዶ እቲ ይከኣሎ ከዓ እቲ ካብ ሳሒል ዝመፀ ዘይምርድዳ ኣሎ ሓደ ወለዶ ናብቲ ካልኣይ ወለዶ ክሰጋግሮ እንተኮይኑ መጀመርያ ክረዳዳእ ክኽእል ኣለዎ ኣነ ንዓይ ንስኻ ማይ ሃበኒ እንተኢለካ ብማይ ጌርካ ኣይትግጭበንን ኢኻ ማይ ኣብ ብኬሪ ጌርካ ክትበኒ ኣነ ክሰትዮ እንተኮይነ እታ ኣብ ሳዋት ስራሕ ግን እቲ መንእሰይ ይግጨብ እዩ ዘሎ ብሓይሊ ስለዚ እቲ ዘይምርድዳ ናይ ሚስ ኮሚኒኬሽን ስለ ዘሎ እቲ ታሪኹን ብግቡእ ክመሓላለፍ ኣይከኣለን ኣሎ ዝብል ርእይቶ እዩ ዘለኒ ካልኣይ እውን እቲ ይከኣሎ ንባዕሉ እቲ ካብ ሳሒል ዝመፀ እቲ ናብራ ዓለም ናይ ስድራ ዓለም ብኻልእ ዓይኒ ስለ ዝርእያ ንሱ ንባዕሉ እቲ ናይ ሳሒል እቲ ናይ ሰውራ እቲ ክብርታት ቀደም ንሱ ሒዝዎ ዝመፀ ንሱ ኣይዓቀቦን ስለዚ ንሱ ዘይዓቀቦ ንኻልእ ወለዶም ከሰጋግሮ ኣይክእልን እዩ ዝብል ርእይቶ እዩ ዘለኒ ሳልሰይቲ ንቑሑን ፃዕረኛን ዲስፕሊን ዘለዎ ወለዶ ምህናፅ ሓራይ እዚኣ ምናልባት ንቑሕ ወለዶ ኣብ ማዓስከር ኣይኮነን ዝስራሕ መጀመርያ ንቑሕ ወለዶ ኣብ ኮሌጃት ኣብ ዩኒቨርሲታት ኣብ ናይ ክኢላዊ ዓቕሚ ትሬኒንግ ዝወሃበሉ ቦታ እዩ ዝወሃብ ኣብ ማዓስከር ዝወሃብ ንቕሓት የለን ኣብ ማዓስከር ዝወሃብ ወታደራዊ ዲስፕሊን ክኸውን ይኽእል እዩ ኦኬ ሓራይ ወታደራዊ ዲስፕሊን ጋማን ትብል ትኽእል ኣብ ቆፀራ ትርከብ እቲ ዘሎ ሽግር ግን እቲ ዲስፕሊን ንባዕሉ ኣብቲ ሳዋ ዝዝረብ ቋንቋ ደረቕ ዓይነት ቋንቋ ንዓኻ ነቲ ወለዶ ዘነኣእስ ብኩሉ ዓይነታቱ ነፍስኻ ኣትሒትካ ናይ ምርኣይ ከስልጠልካ ዝኽእል ዓይነት ኣረዳድኣ ናይ ከምኡ ዓይነት ቋንቋ ስለ ዝጥቀሙ እዚ እውን ክሰርሕ ኣይክእልን እዩ ነቲ ወለዶ ኮንቪንስ ክገብሮ ይከኣለን ማለት እዩ እታ ሳልሰይቲ ንቑሑን ፃዕረኛን ዲስፕሊን እዚ ሓያል ሃገራዊ ቁጠባ ምህናፅ ምናልባት እዚኣ ኢሳያስ ባዕሉ መሊስዋ ኣሎ ኤርትራ ሓያል ቁጠባ ኣለዋ ድዩ የለን ዝብል ኣነ ብዙሕ ኣብኡ ክኣቱ ይደልን እየ ምክንያቱ ኣበየላ ቀይሕ ባሕሪ ኣበየሎ ባፅዕ ቀደም ሉል ቀይሕ ባሕሪ ትበሃል ነይራ ሎሚ ሉል ኣይኮነትን ካልእ ኣይኮነትን በዓል ኢልና ኣሎ ካሊእ ኢንዳስትሪታት ቀደም ዝነበራ ፋብሪካታት ሎሚ እቲ ህንፃ ከማን የለን ኢሉ በዓሉ ነጊርና ኣሎ ስለዚ ኣብ ኤርትራ እቲ ቁጠባ እንታይ ከም ዝመስል ንዝኾነ ይኹን ኤርትራዊ ምስጢር ኣይኮነን ስለዚ ቁጠባና ኣብ ኤርትራ እንታይ ይመስል እዚ ኣብ ኤርትራ ዘሎ ሃገራዊ ኣገልግሎት ኣብ ጅቡኡ ክንደይ ነቕፋ ኣለዎ ኣብዚኣ ሰዓት እዚኣ ኩላትና ነፍስና እንተሓቲትናያ ወላ ሓንቲ ኩሉ 3 ዓመት 4 ዓመት ኣብ በረኻ ተደርቢዩ ንወለዱ ክርኢ ተለቂሑ ዝኸይድ ስለዚ ቁጠባ ኣሎ ኣብ ኤርትራ ተባሂሉ ክዝረብ እዚ እውን ዘየለይ ኣብቲ ተግባር ማለት እዩ ሓምሸይቲ ምምዕባል ኣካላዊ ብቕዓት ናይ መንእሰያት ትብል እያ ሓራይ ኣካላዊ ብቕዓት መጀመርያ እቲ ትሕዝቶ ናይቲ ምግቢ ኣብኡ ዝብላዕ ኣካላዊ ብቕዓት ከፍሪ ይኽእል ድዩ ኣየፍርን ንሱ ካሊእ እዩ ኣነ ግን እንታይ ዝብል ሓራይ ንሱ ዋላ ንሕለፎ ኣካላዊ ብቕዓት ዘለዎ ሰብ እንተደኣ ናቱ ክኢላዊ ብቕዓት እቲ ኣተሓሳስብኡ ባኮ እንተደኣ ኮይኑ ኣነ ብኸመይ ዝርዮ ከም ፊስቶ እዩ ፊስቶ ካብ ሓፂን ክስራሕ ይኽእል ካብ ፕላስቲክ ክስራሕ ይኽእል እቲ ማቴርያል ስትሮንግ ክኸውን ይኽእል እዩ ኣብቲ ውሽጢ ማይ እንተዘይብሉ ግን ፅምኢ ናይ ሕብረተሰብ ከርዊ ኣይክእልን እዩ ስለዚ እዚ ንባዕሉ እኹል ኣይኮነን እየ ዝብል ስለዚ እቲ ኣካላዊ ብቕዓት ደሓን ጉያ ገለ ስለ ዘሎ ኣብኡ ብዙሕ ክስታ የብለይን እየ ግን ኣካላዊ ብቕዓት ንሓደ ወለዶ በይኑ እኹል ኣይኮነን ትሕቲ ሃገራዊ ስምዒታት ኣወጊድካ ሃገራዊ ሓድነት ምስራሕ ትብል እያ ሓንቲ ከዓ ትሕቲ ሃገራዊ ስምዒታት ኣወጊድካ ዓወትና ሓፋሽ ኢልካ ምናልባት ብዕራይ ሓሪድካ ብሓንሳብ ምብላዕ እንተደኣ ኮይኑ እዚኣ ኣብ ሳባ ትትግበር እያ ግን ኣውራጃኻ ኣይትጥቀስ ዓድኻ ኣይትጥቀስ ብሄርካ ኣይትጥቀስ
እንዳተባሃለ እዚ ሓድነት ክቁፅር እንተኮይኑውን እዚኣውን ኣብ ኤርትራ ኣብ ሳዋ ትስራሕ እያ ብዘይክኡ ኣብ ኤርትራ ዝስራሕ ወላ ሓንቲ ሓድነት የለን ህዝቢ ኤርትራ እቲ ናይ ቀደም ዘጽንሖ እቲ ካብ ወለዱ ዘጽንሖ ዝወረሶ ሓድነት እንተዘይኮይኑ ሓድሽ ሓድነት ኣብ ሳዋ ዝስራሕ የለን እምበኣር እዚአን እተን እውጃት እየን እቲ ንህዝቢ ዝንገር ዕላማታት እዩ እቲ ንህዝቢ ዝንገር ዕላማታት ከም ዘይወቅዐ በባሓንቲ ርኢና ያለና እቲ ንህዝቢ ዘይንገር ዕላማታት ግን ኣነ ሚእቲ ካብ ሚእቲ ወቂዑ የዝብል ምክንያቱ እቲ ዕላማ ናይቲ ስርዓት እንታይ እዩ እቲ ዘይእውጅ እንተይልና ነዚ መንእሰይ ናይ 21 ክፍለ ዘመን ወላ ንባሎ ሕጂ በቲ ናይ ቀደም ሰውራወት ተሓሳስባ ኣብ ናይ ሰብዓታት ኣብ ናይ ስሳታት ሰማንያታን መሊስካ ጨፍሊቕካ ከምኡ ዓይነት መንእሰይ ልኡም ተእዛዝ ዘኽብር WHY ዝብል ስለምንታይ ዝብል ሕቶ ዘይሓትት ቋንቋኻ ዝዛረብ ዝበልካዮ ዝሰርሕ ዓይነት መንእሰይ ምስራሕ እዩ እዚኣ ከዓ ሚእቲ ካብ ሚእቲ ኣብ ሳዋ ተሰሪሓ እያ ፋብሪካ ናይ ሳዋ ከምዚ ዓይነት መንእሰይ እያ ተፍሪ ርእሰ ተማምነት ዘይብሉ ንቕሓት ዘይብሉ ምእዙዝ ዝበልካዮ ዝገብር እሰር ኢልካዮ ዝኣስር ቅተል ኢልካዮ ዝቐትል እንተ ዘይኮይኑ ሓደ በልሕ መንእሰይ ንህዝቢ ዝብል ኣብ ሳዋ ኣይፈርን እዩ ሕጂ እንታይ እዩ ነቲ ኩሉ መንእሰይ ብኸምዚ ክሰርሑ ኣይክእሉን እዮም ፈልጥዋ እዮም ኣይተሓዘሎምን እዩ ካብዚ ኩሉ መንእሰይ ካብ 10,000 ሓንቲ 1,000 እንተ ረኺቦም ግን እዚ እንታይ እዮም ዝጥቀምሉ መሳርሒ ነቲ ካልእ መንእሰይ ተኣዛዛቶም ብኡ ገይሮም ይኣስርዎ ብኡ ገይሮም የጓይዎ ብኡ ገይሮም ይቕንፅልዎ ሕጂ ባይዘወይ ኣብ ኤርትራ ዘሎ መንእሰይ ናይ ካብ ሳሒል ዝመፀ ተጋዳላ የለን ኣሪጎም እዮም ንሳቶም እዚ ኩሉ ኣብ ኤርትራ ዘሎ እቲ ዝኣስር እቲ ዝገፍፍ እቲ ሓድሽ ወለዶ ኣብ ሳዋ ዝተዓለመ እዩ ስለዚ እቲኣ ቀንዲ ናይቲ ስርዓት ዕላማ ሚእቲ ካብ ሚእቲ ወቂዓ እያ እቲ ካልእ ከም ካበሪ ቆራጽነት ናይ ሳሒል ዘረባ ኩሉ ኣሎ እዚ ከም ካበሪ እታ ቀንዲ ዕላማ ግን ነዚ መንእሰይ እዚ ድሂልካ ነቲ ምሁር ብትምህርቱ ከም ዘይጣዓስ ትገብሮ ኣነ ንኣብነት ክነግረካ ሓንቲ ነገር ዘጋጠመትኒ ኣብ ሳዋ ከምቲ ዝበልኩኻ መምሃራን ነርና ሕጂ ሓንቲ መዓልቲ ሕጂ ዲቪዛ እዩ ዝወሃበካ ወላ መምህር ኮይንካ ኣብ ናይ መምሃራን ዲቪዛ ኣሎ ሕጂ ሓንቲ መዓልቲ ኣጋጣሚ ዲቪዛ ከይገበርናሲ ከይገበርኩ ኣነ ደንጉየሲ ክላስ ይኸይድ ነይረ ሕጂ ክላስ ክምህር እንዳኸድኩ ኣብኡ ፖሊስ ረኺቦም ናብቲ ጥቃ ኣነ ዝምህረሉ ክላስ ሕጂ እንታይ ይብሉኒ ኣበየለ ዲቪዛኻ ብሉኒ ኣነስ ደንጉየሲ ቁሩብ እቲ ክላስ ክርክብ ኢለ ዳሓን ክንሎምስ ዳሓን ሸለል በሉን ገለ እንተበልኮም ኖ ከምኡ ዝበሃል የለን ኢሎም በጥበል ኣብታ መሬት ኣብቲ ቅድሚ ተማሃራይ በጥ ኣቢሎም ኣብ ምስተ ሓመድ ኣብኡ ተንኮራሪ ነታ ሓመድ ምስ መሰልካ ከዓ ዳሓርኪት ምሃር ትበሃል ሕጂ እንታይ ማለት እዩ እዚ ነቲ መንእሰይ ነቲ ዝምሃር ዘሎ ሓደ መሰጅ እዩ ዋላ እንተ ተማሂርካ ንስኻ ወላ ሓንቲ ኣብዚ ቀድመናሲ ክንድፍረ ኣድሪ ኣይኮንካን ንዕኡ ንምንኣስ እዩ ኣነ ከም መምህር ሽዑ እንታይ ይስማዓኒ ኣነ መርኣያ ክኸውን ዝግባአኒ ኣብ ሕብረተሰብ ኤርትራ መምህር ክቡር እዩ ኣብ ግዜ ጣልያን ራብዓይ ክፍሊ ዝበፅሐ ሰባት ኮፍ ኢሎም ተጸኒሖም ጠጠው ኢሎም እዮም ንዕኡ ኮፍ ዘብልዎ ኣብ ግዜ እንግሊዝ እውን 10 ክፍሊ ዝወደአ ከምዚ ፕሮፌሰር እዩ ዝቁፀር ሎሚ እቲ ዝሓሰረ ሰብ ኣብ ኤርትራ ግን ቁሩብ ቀለም ዘለዎ ዝጽሕፍ እቲ መንእሰይ ቁሩብ ሽሙ ክጽሕፍ ዝኽእል እዚ እቲ ተሓሰረ እዩ ሕጂ እንታይ መፀካ ሽዑ ተሓስብ ካርታ ተውፅእ ኣነሲ እንተ እዚ ኮይኑ ኣነ ንመጀመርያ ግዜ እቲ ትምህርቲ ዘተዓሰኒ ስለምንታይ ተማሂረ ዘበለንሲ ሸዓ መዓልቲ ነይራ
ውርደት ናይ መምህር ኣብ ቅድሚ ተማሃራይ ከም ክተብሮን ከለኻሲ ካብኡ ዝለዓለ ውርደት የለን ሕጂ ተቐንዲ ዕላማ ንሱ ስለ ዝኾነ እቲ ትምህርቲ እውን እቲ ምሁር ዞም ምሁራት ኢና ተባሃልቲ ኢኻ ትበሃል ኣብኡ እቲ ቋንቋ ዝዝረብ ዘተባብዕ ኣይኮነን ነቲ መንእሰይ ሕጂ ከምኣ ይብለካ ይغنيለይ ዶክተር ኣብዚኣ ተጠኸብላኒ هراي نابتا سالسيت رأستي قدمي مخادنا من البعض زيوم كاب سوا وديوم دموتو عبدجي بخمي ينبرو لهم تبل نبع قدم مسكاري جن زيان نايلومي أرستنا هاجراوي أقل جلوت بمنصر هاجراوي سنيت هاجراوي هنساتن هاجراوي كبرتاتن اندياتبل أنا أورب أبزيا كزارب بزعبا سلسلة نجارات كزارب تنكلته كان معلتي قاشات سوينا كنزارب لنا مثالي حانتي ناشيونال هارموني تبلويكا هاجراو السنيت تبليا تخاليتي هنسات هاجر تبليا تاسال سيتخا هاجراو خبرتات تزاراري من اللاينا تاسال سيتخا تكالاوي أسرار حاني تبل زيا هنسات هاجرن تكالاوي أسرار حان زبلا كلتا أرستات كلام عالتي بزعبان فلتت زلو سبات تسويعه كن زرارة بلانينا بسفيهم جد لما عنتقل زي هاجراوي أقلقلوت مس بمنصر ناشيونال هارموني ويكا بمنصر هاجراوي سنيت كما يمثل كن رياء أبزيا قدمي ناب تعشو مقتاوي انتاينا نبدلنا حجت قلت اللي تسانيحكا هاجراوي أقلقلوت سلسة وجات على ما نيران أويلكا حانتي كاباتن قد أبا معباي حادنت تحت هاجراوي النتكا ملقاس دبلاي سلازي تيا حادنت نبلاد لنا حانتي كابتن علاماتات إذا حجي هاجراوي سنيت نبلاد لنا ساعة حادنت مالت ويكا هاجراوي سنيت مالت ساعة مبار زيا أبتي هاجراوي أقلقلوت كم داي سرحت كم داي نبرت يمكن يركا أنا نعطي مبرر قرب كهب زي هاجراوي سنيت انتاي مالتي مو السومس قالتنا نحريو إذا تبلود أنا حكا نسخة هاجراوي أبتي ناشيونال سيرفيس وكا هاجراوي أقلقلوت كم داي سرحت كم دينا مالتي بعد ثلاثة حسابات دبل كون هاجراوي سنيت هاجراوي هنسات تكالاوي أسرار حمد بلا إتي هاجراوي سنيت مسرحي نتي هاجراوي هنسات تبلو نتي تكالاوي أسرارحان تبلو نعو نخحق زكا أتحساسباي تي هاجراوي حادنت ويكاهتي هاجراوي سنيت نبلو سلازي هنسات هاجر غيرنا ديم دولو كنت حرايك الزارب اللاي أبكال بروغرام كن الزارب اللاينا تكالاوي أسرارحان وندحراي محل الزارب اللاينا جن تايب لغة الحين مجمّر زي هريمو ده حركة كنزار بعضيا هاجراوي تاشمت بحال هاجراوي سنيت بحال انتاي مالتي أبحان تعدي هاجراوي سنيت الله كتب اللي بحبها كونكا انتاي كله كادلو حدا ناي حوار أتحساسبها كله كله لمثالي حدا ناي حوار نحنا إرتراوي مننت علنا زبل نجا تلعب هالليركا هاجراو سنيت تخصكي سومالتي حجي زين دقت سألك هذا اللغزي أبساوا كوسكوسا يقبل نيري يمغنياتو هاجراو سنيت حرقت على ما يلميو ويك هاجراو حدنت حرقت على ما يلميو حجي تاخذ من ذلك سب هاجراو حدنت دفلتا ناي تفعل عليه حبرة السبات ويبناتو ما تصواوعة بهيرات لبسي تلبسو ناي تفعل عليها أو رجعات وين يتفعل عليه بهرات مناتو ما زراربا دحريو تسع ساعة ويبتو أنقاتي درف زيا هاجراو سنيت يتبهال بقاتو حجي أنا ده قلت لي هاجراو سنيت انتاي مقانو قلت يمو دحريو أبتي هاجراو أقلقلوت هاجراو سنيت نيرو ناي لبرن من تنفلت إليه سلازي هاجراو سنيت كتب الكلها حدا يلوكم هاجراو سنيت مسرحي نمنتاي نخسرحي تقمكا هاجراوي هنساتن تكالاوي أسرار حنخ تقبرني لحق زكاة سلازي هاجراوي سنيت كنا بقول لهم حدا إرتراوي مننت أنا إرتراوي زبل نجارات أنت كتعب بخيل كاي
زي من البات أبسوا نيرة نبل غلينا بحركة الرمل نتغليها كالايتي سبعة والنت تبليا أو عندنا هاجرا والنت نهزباو نسرعات إسياس مدقات في تقطر سب حاجة خاطني هاجرا والنت جن نسب كم سب مقبال نحاله إرتراوي كم سب جيركا كم سب جيركا نحاله سب كم سب مقبالي أبسوا قلت بلن اللغة يترفدو هاجرا والسني نسب كم سب كريوسي ممهر كوينة ديفيزا خي جباركم سمعت أخو أقول نتام هاراي عن كارير يومني السؤال طيب تمرتين ممهرين واقعي منكم من دبل ما نختم من محللا فيه الكاس لذي سب كم سب أي رأيين يرماني لذي هاجرا والسني دلواد اللو ويكا هاجرا واحد النت يلا منياتو حاد النت مالك بعلو نسب كم سب مرأي هاجرا والسني يبان ثالثاي محبراوي فتحي مالك هاجرا والسني كتبت تغل أبتي هاجركا هابتي تم natural resources نبلو ناي هابتي سلطان ناي اوفيس ويك انا منقص سراحتي بمعري مقاله كانت اخوينو اتعدي هاجراوي سنيت دبل الله تبل تخيل ابسوا كم زدراخايو اتسب دغبو يكونن دوسد كله اغلغال نايت سرعه كون تبايلي ስለዚህ حاتت مبار نحرد هاجراوي سنيت هانو تبلخو اللهم كونكم هاجراوي حادنت الله درات اللهم كونكم سي اب هاجرنا دلو ريسورسز ويك عقمتات بمحرك تما قاري يديلو حاتت يزغبوتو ابو دعبه اب جن نايكم حتو يلن قال هاجراوي سنيت كنبلن كلنا منغستي كمي غيرنا بحنساب من تسمعنا منغستي نقوم دبلي ስለዚህ በኋላ አዛራርባ ከም ዝንሪዮ ዘለና 30 ዓመት ኣብ ስልጣን ኮፍ ድብል መንግስቲ ንኽህልወካ ኣይኮነን ሃገራዊ ስኒት ኣሎ ክትብል ንምንታይ ከም ዝብል ዘለኹ ኩሉ ግዜ መብዛሕትኦም ወላዞም መለሰያት ካብ ስርዓት ኢሳያስ ዝሰምዑ ዘረባ ሃገር ተሃኒፃ ብምንታይ ዲና ሃኒፅናያ ሃገራዊ ሓድነት ብምንታይ ዲና ምፂናየ እዮም ዝብሉ ንዑ እዮም ባር ሃገራዊ ሓድነት ትርጉሙ እንታይ ምዃኑ ዝነግር ዘለኹ ምእንቲ ክንፈልጥ እንታይ ምዃኑ ካልእ ሃገራዊ ስኒት ኣለና ክድብል እንተዳ كوينا أبتعدي ناي بوليتيكا ناي إيكونومي ناي محبراوي ناتسنت انتر علوي السخان مثالي صالح كان إيرتراوي كامباني كتكفت كتشكت كتلوت كتحرس كت عاسا كتقفل مسلكا انت دا تحليو كتكفت كويس لذي ناي إيكونومي مسل ناي محبراوي مسل ناتسنتات يلن ناي بوليتيكا ناتسنت يلن ناي إيكونومي يلن ناي محبراوي قداياتون يلن سلذي اتيا حادنت دبلوا هاجراوي سنيت دبلوا ازي انت ديلا يلا قال هاجراوي سنيت كمص دمص بالتاي ኤርትራውያን ሓደ ዝገብሮም ሃይማኖቶም ሓደ ስለዝኾነ መልክዖም ስለዝመሳሰል ደይኮነሲ እንታይ ዳ ናይ ሓባር ክብርታት እንተዳ ኣለዎም ሃገራዊ ስኒት ኣሎ ዝባል ከም ዝገልጸልና ጽናሕከኻ ኣብዛ ሃገራዊ ኣገልግሎት ነቲ ዝነበረ ጽቡቕ ሃገራዊ ክብርታት እሱ ተደምሲሱ ናታቶም ሓድሽ ክብርታት ይመጽእ ምሳሌ ናታቶም ሓድሽ ክብርታት ድሕራይ ክነግር ኣነ ሳውንድ ነገርና ትኸውን እዚ ስርዓት ዝገብጾ ዘይነበረ ኣብ ኤርትራ ሓድሽ ከም ክብሪ ተወሲዱ ዝስርሓሉ ዘሎ ንምሳሌ እንታይ ትብል ጸኒሕካ ንምሳሌ ንዓቢ ምኽባር ንመምህር ምኽባር ሓደ ሃብቲ ሃገራዊ ክብርናትና እዩ ነይሩ ሕጂ ግን ንመምህር ከመይ ገይሮም ይንፈፍዎ ክትነግረና ጸኒሕካ ስለዚ ኣብ ሓንቲ ዓዲ ሃገራዊ ስኒት ኣሎ ክንብል እንድሕርዳ ኮይና ናይ ሓባር ክብርታት ኣሎ ማለትና ኢና እምበር ሓደ ሃይማኖት ኣሎ ተመሳሳላይ ባህሊ ኣሎ ሓደ ዓይነት ቋንቋ ይዛረቡ ወይ ተፈላለየ ቋንቋ ዓይነት ይዛረቡ ማለት ኣይኮነን ካልእ ሃገራዊ ስኒት ኣሎ እንተኢልና ኣብ ሓደ ሃገር እንታይ ማለትና እዩ ኣብታ ዓዲ ደቂ ኣንስትዮ ቆልዑ ስድራ ቤታት ይኸብሩ ማለት እዩ ኣብ ኤርትራ መቸም ጓል ኣንስተይቲ ትኸብር እያ ኢልና ክንዛረብ ኣይንኽእልን ብጠቕላላ እቲ ሰብ ብሰብ እውን ኣይከብርን እዩ ኣብታ ዝሓለፈት ናይ መጀመርያ ፕሮግራመይ ምስ ናስር ኑሩ ዝገበርክዋ ስድራ ቤታዊ ክብርታት ኢልና ተዛሪብና ነርና ስድራ ቤታዊ ክብርታት ኣፍሪስካ ሃገር ምስራሕ ኣይከኣልን ዝበልናዮ ኣብ ሃገርና ቤተሰብ ከመይ ገይሩ ወይ ካብ ፋሚልያ ከመይ ገይሩ ከም ተሰበረ ኩላትና ንርኢ ኣለና ባዕሉ ንቆልዑትና
ንሳዋ ምውሳድ ወይ ካን ሃገራዊ ኣገልግሎት ምውሳድ ሓደ ካብቲ ምስ ቤተሰብ ዘለዎ ብርክባት ንዕኡ ንምስባሪ ካልእ ኣብ ሃገራዊ ስኒት ኣሎ ዝበሃል ኩሉ እቲ ወዲ ዓዲ ንሃገሩ ወይ ከዓ እቲ ሰራዊት ንሃገሩ እቲ ናይ ጸጥታ ክፍልታት ከዓ ንሃገሩ ጠጠው ድብል ማለት እዩ ኣብዚ ሰዓት እዚ ደሪናዮ ግን ሰራዊትና ይኹን ናይ ጸጥታ ትካላትና ይኹን ነቲ ስርዓት እዮም ዝሕልውዎ ነታ ዓዲ ኣይ ሕልውዋን እዮም ስለዚ እዚኦም ኩለን ክገልጸን ዝጸናሕኩ ናይ ሃገራዊ ስኒት ምልክታት ወይ ከዓ መግለጺታት ዳርጋ ጨሪሰን የለዋ ስለዚ እተን ተሪፈን ዘለዋ ኣብ ከምዚ ዝበልኩኻ ካል መዓልቲ ጋሻ ፀውዒ ክዛረበለነ እተን ሃገራዊ ህንፀትን ትካልን ትካላዊ ኣሰራርሓን ድብላ እምበር ሕጂ ቅድሚ ናብታ ሳልሰይቲ ርእስተ ምኻደይ እሞ ኣብ ሳዋ ኣይኖትየን እተን ዝነበራ ክብርታት ተደምሲሰን ሓደሽቲ ክብርታት ወይ ከዓ ዘየድልያ ኔጋቲቭ ክብርታት ንብለን ወይ ከዓ ኣሉታዊ ክብርታት ድብለን እስከን ተለዋ ንገረን እሞ ድሕሪኡ ናብቲ እቶም ኣብ ሃገራዊ ኣገልግሎት ዘለዉ ሰባት ኣብ ደገ እንታይ ዕድላት የጓንፎም ኣለዉ ናብኣ ክንከይድ ምንቲ ኣነ ምሳሌ ከበካ ንምሳሌ ንመበገሲ ክኾነካ ኣብ ዝሃገራዊ ኣገልግሎት ክምስረት ዝተደለየ ኣነ ናይ ስርዓት ኢሳያስ ክብርታት ንበልክዎ ስርዓት ክብርታት ሓደ ካብኡ ጥልመት እዩ ካልኣይቲ ስርዓት ክብርታት ናቶም ምትላል እዚኣ ክንገብረልካ ኢና ብሉኻ ኣይገብርዋን ሳልሰይቲ ብህዝቢ ዘይምግዳስ እያ ካብኡ ናብኡ ትብፀኒሕካ ንመምህር የንፋፍዎ ትብፀኒሕካ ሳልሰይቲ ወይ ከዓ ራብዐይቲ ክብርታት ናይ ስርዓት እዚ ጎነፅ እዩ ንዝኾነ ነገር ብሓይሊ ክትወስዶ ምድላይ ንዝኣበየካ ወይ ንሕራይ ዝበለን ዝኣመነ ብሰይፍ ዝኸሓደ ብሰይፍ ድብሎ ብጎነፅ ንክትፈትሕ ምለ ካልእ ወገንነት ትበሃል ኣብዚ ስርዓት እዚ ንምሳሌ ስርዓት ኢሳያስ ታሽሙ የብልናን ይብለካ ንሕና ወገንነት የብልና ናይ ብሓቂ ግን ካል መዓልቲ ክንዛረበሉ ኢና እቲ ትሕቲ ሃገራውነት ኢሎም ዝፅውዕዎ ንሱ መዓና ትሕቲ ሃገራውነት ዝበሃል ነገር ብዙሕ ኣይቅበሎን እየ ምክንያቱ ናይ ኮሚኒዝም ኣዘራርባ እዩ ትሕቲ ሃገራውነት ዝበሃል ነገር የለን ግን እቶም ሃይማኖታውያን ብሃይማኖት ብሓፂር ወገንነት ዝበሃል ብሃይማኖት ወገን ብኣውራጃ ወገን ሓታ ብናይ መንነት ቅልውላው ወገን ብሳቀ እዚ ስርዓት እዚ እዞም ኩለን ንብለ ዘለና ናይ ሃይማኖት ናይ ኣውራጃ ናይ ወገናውነት ከምዚ ዝበልኩ ሓታ ናይ መንነት ቅልውላው ኣብ ኤርትራ ብረኣያ እንተኣለወን እዚ ስርዓት እዚ ዝትግብረን ኩለን ግን ውሽጢ ትግብረን እምበር ሕጂ ንቁሩብ ደቃይቅ ዕረፍቲ ክንወስድ ተመሊስና ክንመፅእ ኢና ድሕሪኡ ናባኻ ክመፅእ እንታይ ኣሎ ዝተገበረ በዚ ባሊሱ ንብሎ ዘለና ክንዛረብ ኢና ክንመለስ ኢና